مرحتي حيلتات تግራይ زدخمو مرحتي ግዚያዊ ምምሕዳር ክትኩ ይውስኑ لعلوت عززت حيلتات تግራይ እቲ بمسرت وعل بريتوريا ዝተመስረተ ግዚያዊ ምምሕዳር ዝተዋቡ ሓላፍነት ብግቡእ ኣይፈጽምን ብምባል ምትዕራይ ክግበረሉ ዝደኸሙ መራሕቱ ድማ ክትኩ ከም ዝወሰኑ ይፍልጡለዎም ቶም መራሕቲ ሰራዊት ትግራይ ብዝብሉ መግለጺ ዝሃቡ ካብ 12 ጥሪ ክሳብ 14 ጥሪ 2017 ብኣጸዋዋ ግእዝ ድሕሪ ዘካየዶ ጽዑቕ ኣኺባ ሎም ሐሙስ ብመንገዲ ኣፈኞም ገብረ ጻድቕ በዓል 13 ነጥብታት መግለጺ ኣቕሪቦም ኣሎም እቲ መግለጺ በተወሳኺ እቲ ውሱን ህንጹርን ተልእኾ ሒዙ ዝቆመ ግዚያዊ ምምሕዳር ተልእኾ ብግቡእ ኣይፈጸመን ጥራይ ዘይኮነስ ቁልፊ ስልጣን ዝነበሮም ኣመራርሑን ኣባላቱን ካብ ተልእኾ ወጻኢ ረብሓታት ህዝቢ ንጎኒ ብምግዳፍ ብኣንጻሩ ክሕደት ከም ዝፈጸመን መሳርሒ ረብሓ ሓይልታት ወጻኢ ኮይኖም ኣለውን ብምባል ዝኸስስ እዩ ሓይልታት ወጻኢ ብምባል ዝተቐሱ ኣካል ግን ኣይነጸሩን ኣብ ትግራይ ኣብ መንጎ ኣባላት ማእከላይ ኮሚቴ ሕወሓት ብዝተፈጠረ ምምቕቃል እቲ ውድብ ኣብ ክልተ ተመቒሉ ጥራይ ዘይኮነስ እቲ ኣቶ ጌታቸው ረዳ ዝመርሖ ንግዚያዊ ምምሕዳር ትግራይ ዝምራሕ ጉጅለም ካብቲ ካልእ ዶክተር ደብረጽዮን ዝመርሖን ነባራት መራሕቲ እቲ ውድብ ዝሓቆፈ ጉጅለም እንቅፋታት ስራሕ ከጋጥሙ ከም ዝጸንሐም ብተደጋጋሚ ክገልጽ ተሰሚዩ እትሎሚ ዝወፀ መግለጺ ሁሉ ፖለቲካዊ መድረኽ ትግራይ በአውራጃነት ከባቢያውነት ተማቒሉ ኣብ ከቢድ ቅልውላው ከም ዝርከብ ብምጥቃስ ብሰንኪ ውድቀት ስትራቴጂካዊ መሪሕነት ረብሓታት ህዝቢ ንጎኒ ተገዲፉ ምጥቕቓዕ ቀንዲ ውራይ ኮይኑ ከም ዘሎ ይዘነጽር እቲ መግለጺ ኣብታ ክልል ልዕልና ሕጊ ከም ዘየለን ብሰንኩ ሰላማዊ መነባብሮን ድሕነትን ህዝብን ኣብ ሓደጋ ከም ዝወደቐን ብምምልካት ሰረቕትን ገበነኛታትን ዕድል ዝረኽብሉ ኩነታት ከም ዝተፈጠረ ኣቐሚጦም ንሚድያታት ትግራይን ዝተቐሰተ መግለጺ ገለ ሚድያታት መሳርሒ ውልቂ ፖለቲከኛታት መሳርሒ ሓይልታት ወጻኢ ይኹና ብምህላወን ኸሲስዩ እንተኾነ ዓይኖት ሚድያታት እቲ ናይ ወጻኢ ሓይሊ ዝበሃል ዘሎ ወገን ብንጹር መግለጺ ኣይረቆሖን እቲ ኣብ ዝበዝሐ ክፋሉን ንሕማቕ ግዚያዊ ምምሕዳር ትግራይ ዘጉልሕ መግለጺ መራሕቲ ሰራዊት እቲ ምምሕዳር ዕድመ ስልጣኑ ከናውሕ ይጽዕር ብምህላው ወቒሱ ነቲ ኣብ ዕኔኒ ከም ዝርከብ ዝገለጾን ዝደኸሞን ተልእኾን ዝረስዐን ግዚያዊ ምምሕዳር ንምሕያል መራሕቱ ክትኩ ከም ዝግባእ ኣስሚሩሉ በዚ መሰረት ድማ ነቲ ኣብ ዝሓለፈ ነሓሰ ዝተኻየደ መበል 14 ጉባኤ ሕወሓት ኣፍልጦ ዝሃበ መሪሕነት ሰራዊት ብመሰረት ውሳነቱ ጉባኤ ምምዕራይ መሪሕነት ግዚያዊ ምምሕዳር ክግበር ጸዊዑም እቲ ብቦርድ መረጻ ኢትዮጵያ ኣፍልጦ ዘይተዋህቦ ጉባኤ ሕወሓት ምክትል ኣቦ ወንበር ፕሬዝደንት ግዚያዊ ምምሕዳር አቶ ጌታቸው ረዳን ዝርከቦም لعلي 17 ኣባላት ማእከላይ ኮሚቴን ካብቲ ጉባኤ ንርእሶም ከም ዘግልሉ ኣይርስዓን ኣብቲ ጉባኤ ኣቦ ወንበር ኮይኑ ዳግም ዝተመርጸ ዶክተር ደብረጽዮን ካብ ጽባሕቲ ጉባኤ ኣትሒዙ ፈራሚ ውዕል ፕሪቶሪያ ሕወሓት እዩ ልዕሊ 50 ሚታዊት 50 ተደምሩ ሓደ ግዚያዊ ምምሕዳር ትግራይውን ናይ ሕወሓት እዩ ስለዚ ዝደለናዮ ሰብ ክንምድብ ንኽእል ኢና ክብል ተሰሚዑ ግዚያዊ ምምሕዳር ትግራይ ብመሰረት ስምዕ ፕሪቶሪያ ብመንግስቲ ፌደራል ከም ዝቆመ ዝፍለጥ ኮይኑ ናይ ፕሬዝደንት እቲ ምምሕዳር ንምቕያር ናብ መንግስቲ ፌደራል ክቐርብ ጽንሐ ተደጋጋሚ ሕቶም ጉጅለ ደብረጽዮን ከም ዝተነጽገ ዝፍለጥ እዩ ኣብ ዝሓለፈ ታሕሳስ መራሕቲ ትግራይ ምስ ቀዳማይ ሚኒስትር አብይ አሕመድ ኣብ ዝተራኸብሉ ኣጋጣሚ እቲ ብዶክተር ደብረጽዮን ገብረ ሚካኤል ዝተመርሐ ጉጅለም ግዚያዊ ምምሕዳር ብሰንኪ ጌታቸው ረዳ ዝተዋህቦ ምዕማም ክፍጸም ስለዘይከኣለም ብምክትሉ ጀነራል ታደሰ ወረደ ይትከኣልና ዝብል መፍትሒ ሓሳብ ሒዙ ከም ዝቐረበ ተገሊጹ ነይሩ ነቲ ሕቶ ዝነጸገ ቀዳማይ ሚኒስትር አብይ ግን ጸገማት ግዚያዊ ምምሕዳር ንጌታቸው ብታደሰ ብምቕያር ከም ዘይፍታሕ ብምሕባር ግዚያዊ ምምሕዳር ስርሑ ከይሰርሕ ሰራዊት ኣብ ጎኒኡ እናበልኩም ህዝቢ ተደናግሩ ኣለኹም ብስም ኣብያተ ምኽሪ ሰላም ሕብረተሰብ ትዘርጉ ኣለኹም ዝብል ግብረ መልሲ ከም ዝሃበን መንግስቲ ፌደራሉን ግቡእ ብምልኣት ከም ዘይፈጸመን ከም ዝገለጸም ምንጭታት ይገልጹ ተመሳሳሊ ቃና ዝፈረመ መግለጽ ዞም መራሕቲ እቲ ጉባኤ ዘካየድ ሕወሓት ግዚያዊ ምምሕዳር ትግራይ ንምትዕራይ ዝወሰዶ ውሳነ ብዘይውዓል ሕደር ክትግበር ድጋፍና ንገልጽ ኢሉ ምዘተ ተሓሒዙም ኣብቶም ሰራዊት ዝውክሉ ኣባላት ካቢኔም ገምጋም ብምግባር እምነት ኣብ ዝሰኣነሎም ምትዕራይት ከም ዝገብር ወሳኑ ፍሊጡም ንኹልቲ ኣብዚ ተመዛበለ ህዝቢ ዝወረደ ኣደራዕ ይኹን ናመርበቱ ክምለስ ዘይምኽኣልን ሰራዊት ንምድኻምን ንምጽላምን ዝግበር ወፍሪ ክከላኸል ዘይከኣል ብምባል
بكحدت كسيسوم أدلاينت جزيو ممحدار كم زتقبل زنتصر مجلسي أنت خونت ممحدار يتكرلو على إلو زتقصو مسرح تسجنان لوطن أدلاينت يبلون يلوم بزي كازي مريحنا السراويت أبستفلالو كتحسو يبلو من زبلون قدات بمقمات أدلاي أبزخونو لمت تتاوخم زجبرات حساسيوم أب تجراي أبستفلالو خبابيتات سنة ستتهم عمس لك نستيوم سرقي قتلت زحقاو مزوار سبات زحقاو عدنان ورار مريتن سرقي حاتين متسين جنينو خمس سنة زفلت كوينم نزز تغسط مجلسي تحتات النت خرجت مخانم قالاتو يركب جزاوي من محدار تجراي أو وشت حيلتات تجراي زركو الكسبات أب تخلل بزفتسم زلو زحقاو زور سباتن زحقاوي عدنان كخصم كم زتنهم زفلتيم أتوم أب كم زي تجبارات كم زتوافروا استلاليو سبات زلوا بوتان حلافنتن بزي قدس اتسراويت بحقي حتى تخجبوا مخانم التحساسيوم أبرسيو أب تجراي تفتروا زلوا خونتات بوليتيكاو مفتحي يزدلي بمبال زخوني يخون كاب عقم سراويت تجراي كم زي اللي بمتكاس أما خني خاز جبر إيد أتاونت كم زي قبل أسمير لهم زخمزيلو إنها اللوم إذا أخيوا مرحتي حيلتات تجراي تمالي خزازم تزبيت تجبر له كوانت نبره بستفترة في اللي حيالو العلو الجنرالات نتا أخيوا رجيتهم كم زوجهم منات من شتات قليتهم يركبهم كافتهم نتا أخيوا رجيتهم زوج جنرالات أبناء ودب أجندة أين ما يتن نحو حتى يكونن نهزبين عيلهم كابت أخيوا وتيم بمبال بزعبات عزز تفتر زلوا في اللي أنا تيرو يركب أتوم للعسر تخلت مخانم زقلت بربع نتي أخيوا رجيتهم زوج جنرالات مرقتهم بوقعي كانت صرو تثبيتي جبر أتي قبل علوت مرحة حوحات زتفترن نتي جزاء ودباب كل تجوجلتات زجمعن في اللي كركو سلطانن نبت سراويت كيل حكمهم أتاكب بسلاتات كونات زحوي تجراي ناب حد قتشت كيت أتو سجات بزحت كونو تنهيم عزاز حيلتات تجراين مكتل بريزنت جزيو من محدار تجراين جنرال تادسة والردم كرم حجة سراويت زي شارو كونو كم زغط الجليس من بارو ذكر كونهم أزوم حجي مجلس ذهبوا عزاز تجن نتمبل 10 جبائي زكايده وجن حوحات فلتو كم زهبوا أنا تيروم علوم بمسارات مجلسي عزز حيلتات تجراي كلهم حيلتات ستاب تحت خابينا السكرتاري سلامة ستان كأتون نزز دلي متعراي كم زجبرون بمحبار كابزو وصاي زخون عينة تستود بعتقن فقال زي بالعتقن كمون نزي مفتسمي زخون وتدرو مسلتني مأكلات مخفات كل مخانو بمتكاس نزي تحسو نزر كاب زخون يخون أكل ناي حقيه مخبار تجبار كم زفتسمم أنا تيروم علوم نزوانا مجلس عزز حيلتات تجراي كم منجستي فيرال يخون جزاو محدار تجراي زاجيت استوهب ملاش البون خبركم تخاتلتي بين تي في نمزبلنا يوم السنة دونام أبزو دينا لنا مسانا سلت نحكم بلبنا مسكن ببزلهم سلام تمننا